ቢዝነስ መብዛሕትአና ሰባት ናይ ዓርስና ቢዝነስ ምጅማር ሕልምና ይኹን እምበር እዚ ሕልሚ ናብ ሓቂ ንምቕያር ዕሪና ኢና ንጽገም ገሊና ንመበገሲ ዝኸውን እኹል ካፒታል ሃልዩና ይኹን እምበር ሞያን ክእለትን ዘይብልና ገሊና ከዓ መበገሲ ካፒታል ዘይብልና ሞያን ክእለትን ዘለና እቲ ብጣዕሚ ዝገርም ከዓ ንመበገሲ ዝኸውን እኹል ካፒታል ከምኡ ድማ ሞያን ክእለትን ሃልዩና ከመይ ጌርና ናብ ባይታ ክንወርድ ከም ዘለና ከመይ ጌርና ክንጅምር ከም ዘለና ሕብል ጽልምት ዝብለና ሰባት ብዙሓት ኢና እቲ ምጅማርና ዓርሱ የፍርሕና እምበኣርከስ ኣብ ከምዚ ዓይነት ስምዒት ንዘለና ሰባት ኖማዓንቲ ከመይ ጌርና ናይ ዓርስና ቢዝነስ ክንጅምር ከም ንኽእል ከመይ ጌርና ናይ ዓርስና ቢዝነስ ቢውል ክንገብር ከም ንኽእል ዝሕግዙና 6 መሰረታዊ ነጥብታት ሒዘልኩም መፅእ ኣለኹ ክሳብ መወዳእታ ዝመደብ ሓቢርኩም ንጽንሑ ሰላም ክቡራትን ፍትዋትን ተኸታተልቲ ከመይ ኣለኹም ኣነ ህይወት ዝበሃል ኣብዚ ቻናል ንዕብየትን ህንፀትን ስሩዕ ህይወትናን ኣመለኻኽተናን ዝሕግዙ ዝተፈላለዩ ቁም ነገራትን ምኽሪ ሓሳባትን ናባኹም ዘብለሉ ቻናል እዩ እሞ ላይክ ሼር ብምግባር ናብ ካልኦት ክበፅሕ ግበሩ ሰብስክራይብ ብምግባር ድማ ቤተሰብ ናይ ዓርስና ቢዝነስ ወይ ከዓ ስራሕ ንምጅማር ክንሓስብ ከለና መጀመርያ ክነማልኦም ዝግቡኡና ነገራት ክህልው እዮም ብጣዕሚ ኣገደስቲ ዝበሃሉ ነገራት ወሰንቲ ዝበሃሉ ነገራት ኣለዉ ብሓደ ግዜ ናብ ዝኾነ ስራሕ ርጎ ይበሃል ብሓደ ግዜ ተኣተው ስራሕ ድማ ዕወት ክትከውን ኣይትኽእል ግዴታ ክትዕወት እትኾንካ ኣብ እትጅምሮ ስራሕ ውፅኢታዊ ክትከውን እትኾንካ ከተማልኦ ዝግቡእኻ ነገራት ኣማሊእኻ ክትኣቱ ኣለካ ሎማዓንቲ እንታይ ኢና ኣማሊእና እንተኣቲና ዕውታት ወይ ከዓ ውፅኢታውያን ሰባት ክንከውን ንኽእል ንዝብል ሕቶ ዝምልሱ መሰረታዊ ዝኾኑ ነጥብታት ኣብዚ ሓደ ብሓደ ንርኢ ይኸውን እና እቲ ናይ መጀመርያ ክንወስዶ ወይ ከዓ ክንጥቀመሉ ዝግብአና ነጥብታ እዩ ዘለና መጠን ካፒታልን ክእለትን ምፍላይ እዚ ምስ ዓርስና ምዝርራብ ይኸውን ኣሎ ማለት እዩ ወይ ከዓ እንታይ ንበሃል ቅድመ ምድላው ልክዕ ከምቲ ሰራዊት ንውግእ ቅድመ ምድላው ዝገብር ዝኾነ ቢዝነስ ንምጅማር ድማ ቅድመ ምድላው ክትገብር ክትክእል ኣለካ ቅድመ ምድላው እንተዘይጌርካ ዝኾነ ይኹን ቢዝነስ ክዕወት ኣይኽእልን ስለዚ ንናይ ጽባሕ ቢዝነስካ ውፅኢታዊ ንምግባር ተናይ መጀመርያ መበገሲት ካተትኩላ ማለት እዩ ወሳኒ ትኸውን ኣላ ማለት እዩ ስለዚ ኣነ እንታይ ዓይነት ክእለት ኣለኒ ንስራሕ መበገሲ ዝኸውን መጠን ካፒታልካ ክንደይ ዝኣክል ኣለኒ እና ንዓርስና ንሓጥር ንውሽጥና ንፍትሽ ኦኬ ክእለት የብለይን ክእለት እዚ ሃልዩንኸ ዝኾነ ክእለት ንምሓዝ ኣብ ሓፂር ግዜ ክእለት ንምጥራይ ዘለኒ ድልውነት እንታይ ይመስል ኢልካ እውን ንዓርስኻ ምሕታት ኣገዳሲ ይኸውን ማለት እዩ እዚ ኢልና ንዓርስና ምስ ሓተትና ኣነ ዘለኒ መጠን ካፒታል ክንድዚ እዩ ዘለኒ ክእለትካ እዚ እዩ ወይ ከዓ እዚ ሞያ እዚ ክመሃር እየ ኢልና ወሰነታት ነቕምጥ ወይ ከዓ እንታይ ንገብር ማለት እዩ ሓሳባትና ፈሊና ሓሪና ነቕምጥ እዚ ጌርና ኣለና ማለት ናይ መጀመርያ ነጥብና ወዲና ኣለና ማለት እዩ ዘለና ካፒታል ዘለና ክእለት ምስ ፈለና ቀፂሉ ክመፅእ ዝኽእል መጠን ካፒታልን ክእለትን መሰረት ዝገበረ ቢዝነስ ወይ ከዓ ስራሕ ምሕራይ ይኸውን ኣሎ ማለት እዩ ኦኬ ክልተ ነጥብታት ፈሊና ኣለና ሕዚ ዘለና መጠን ካፒታልን ክእለትን ፈሊና ብዘለና መጠን ካፒታልን ክእለትን ክስራሕ ዝኽእል ዝኾነ ዓይነት ስራሕ ሓሪና ኣለና እቲ ሳልሳይ ካብ ካልኦት ሰባት ተመክሮ ምውሳድ ንብዙሕ ግዜ ኣብ ቢዝነስ ዝፀንሑ ተመክሮ ዘለዎም ሰባት ቅድሚ ናብ ቢዝነስ ጥልቕ ኢልና ምእታውና ሓደ ሓበሬታታት ምውሳድ ኣገዳሲ እዩ ንሕና በቃ ብሙሉእ ዓቕምና ናብ ስራሕ ክንኣቱ ሙሉእ ዓቕምና ናብ ስራሕ ክነፍስስ ተኾይና ግዴታ ኣብ ባይታ ካብ ዘለዉ ሰባት እኩል ዝኾነ ተመክሮ እንታይ ዝኾንና ክንኮን የለን ዝጎልበተ ዓቕሚ ክህልየና እኒኦ በቃ እኩል ዝኾነ መረዳእታ ሒዝና ናብ ስራሕና ክንኣቱ ክንክእል ኣለና ስለዚ ከመይ ዝበሉ ሰባት እየ ክሓትት ንዝብል ነገር ወይ ከዓ ካብ ከመይ ዝበሉ ሰባት እየ ተመክሮ ክወስድ ዝኽእል ንዝብል ድማ ብክልተ መንገዲ ከፍ ኢልና ክንሪኦ ንኽእል ኢና እዚ እቲ ሓደ ጠቕላላ ኣብ ዝኾነ ይኹን ዓይነት ቢዝነስ ዝዋፈሩ ሰባት እንታይ ነቲ ቢዝነስን ስራሕን ተመክሮ ንምውሳድ ንዝኾነ ይኹን ኣካል ከይድካ ምሕታት እዩ ነዞም ሰባት እዚኣቶም ክትሓቶም ከለኻ ምናልባት ናይ ዓርሶም
ዝሰርሕሉ ፊልድ ይህልዎም ይኹን ብጎንና ጎኒ ድማ ዝሰርሕዎም ኣናእሽተይ ደቀቕቲ ስራሕትታት ክህሉ ይኽእሉ ወይ ከዓ ናብቲ ሕዚ ሒዘሞ ዘለዉ ድርጅት ወይ ከዓ ናይ ስራሕ ቦትኦም ንኽመፁ ቅድሚት ዝሓለፍዎም እናሰርሕሎም ዝፀንሑ ነቲ ናይ ሕዚ ዘሎ ስርሖም መሰረቲ ዝኾኑ ኣናእሽተይ ወይ ከዓ ደቀቕቲ ስራሕትታት መሰረት ገይሮም ዝተፈላለዩ ሓበሬታ ተመክሮን ከካፍሉኻ ይኽእሉ እዮም። ስለዚ ንዝኾነ ይኹን በቃ ዝኾነ ይኹን ዓውደ ስራሕ ተዋፊሩ ንዝሰርሕ ሰብ ምሕታት ኣብዚ በቃ ማለት ኣብ ስራሕ እንታይ ከጋጥም ከም ዝኽእል ቢዝነስ ንምጅማር ወይ ከዓ ስራሕ ንምጅማር እንታይ ከም ዘድልየካ ኣብ ከይዲ እንታይ ዓይነት ፈተናታት ከጋጥሙ ይኽእሉ ነዘን ፈተናታት እዚኣቶም ከመይ ምሕላፍ ይከኣል ንሳቶም ከመይ ገይሮም ከም ዝሓለፍዎም እንታይ ዓይነት ፈተናታት ገጢሞም ከም ዝነበሩ ብክንደይ ዝኣክል መጠን ካፒታል እንታይ ክእለት ሒዞም ከም ዝተበገሱ ሕድሕድ ንፁር ብዝኾነ መንገዲ ክነግሩኻ እዮም ወይ ከዓ ክነግሩና እዮም። እዚ ንዓነታ ይኾን ማለት እዩ ከም መበገሲ ይኾነና ጉልበት ይኾነና ዓቕሚ ይኾነና ንምጅማርና ንኸይንፅገም መንገዲ ይኸፍተና ሕድሕድ እቲ ንሳቶም ዝሓለፍዎ ፀገማት ሕድሕድ እቶም ንሶም ዝሓለፍዎ ፈተናታት ኣባኻ ንኸይበፅሕ ንኽትዳልዮ ይገብረካ ማለት እዩ። ካልኣይ በቲ መሪፅካዮ ዘለኻ ስራሕ ወይ ከዓ ናይ ቢዝነስ ዓውዲ ዝተዋፈሩ ሰባት ናብ ቢሮኦም ከይድካ ምሕታት ወይ ከዓ ናብ ቢሮኦም ወይ ከዓ ናብ ድርጅቶም ኣብ ናይ ስራሕ ቦታኦም ከይድካ ብኣካል ምሕታት ንኣብነት ናይ ሕትመት ስራሕቲ ክትጅምር ሓሲብካ ንበል ስራሕቲ ሕትመት ከፊቶም ኣብ ስራሕ ንዝርከቡ ሰባት ከይድካ ምሕታት ካብ መጀመርያ እስካብ መወዳእታ ስራሕቲ ሕትመት ንምጅማር ዘለዓለዎም ነገራት እንታይ እዮም ካብ ምንታይ ተበጊሶም እዮም ስራሕቲ ሕትመት ክጅምሩ ሓሲቦም ስራሕቲ ሕትመት ንምጅማር ክንደይ ዝኣክል መጠን ካፒታል ከም መበገሲ የድሊ ግዴታ ክማልኡ ዝግብኦም ክእለታት እንታይ ዓይነት ክእለት ተዝህልወካ ኸይድ ስራሕቲ ሕትመት ክትከፍት ትኽእል ስራሕቲ ሕትመት ክትጅምር ከለኻ ኣብ መጀመርያ ከባቢታት ከጋጥሙኻ ዝኽእሉ ፈተናታት እንታይ እዮም ብኸመይ ክሓሊፍካዮ ስራሕቲ ሕትመት ንምጅማር ዝድልዩና ማተርያላት ከም መበገሲ ማለት ከም ሓደ ዓብይ ትካል ዘይኮነ ከም ጀማሪ ኣብ መጀመርያ ክማልኦም ዝግብእዎ ማተርያላት እንታይ እዮም ክንደይ ዝኣክል መበገሲ መጠን ካፒታል ከየድሊ ይኸውን እተን መበገሲ ዝኾና ማተርያል ንምዕዳግ ክንደይ ዝኾና ካፒታል ይድሊ ይኸውን እዞም ንብረታት ካበይ ይርከቡ ማለት ብቐሊሉ ክርከቡ ይኽእሉ እዮም ኣብቲ ንስኻ ስራሕ ክትከፍተሉ ደሊኻ ዘለኻ ቦታስ ወይስ ካብ ካሊእ ቦታ እዩ ዝመፅእ እዚ እውን ንምፍላጥ እኹል ዝኾነ ሓበሬታ ንምፍላጥ ካበይ ይመፁ እንታይ ዓይነት ግልጋሎት ከይህቡ ዝህብዎ ግልጋሎት ኣብዚ ድማ ዝህብዎም ግልጋሎት ምፍላጥ እንታይ ዓይነት ግልጋሎት ይኹን ከትህቡ ንሕድሕድ ግልጋሎት ብክንደይ ዝኣክል ዋጋ ወይ ከዓ ዕዳጋ ኢኹም ትሸጡ ክንደይ ዝኣክል ማለት ትርፍኹም ክንደይ ዝኣክል ትርፊ ይህልዮም ውጤታማ ድዩ እዚ ምስልና እንደገና ኣወሃህባ ግልጋሎት ማለት ዕዳጋ ንሓደ ኣቕሓ ወይ ከዓ ወረቐት ክኾን ይኽእል እዩ ፅሑፍ ክኾን ይኽእል እዩ ወይ ከዓ ዝኾነ ነገር ብክንደይ ዝኣክል ዋጋ ከም ዝሸጥዎ ንሞይኦም ከይተረፈ ብክንደይ ዝኣክል ዋጋ ከም ዝሽየጥ ምፍላጥ ኣገዳሲ ይኸውን ኣሎ ማለት እዩ። ካልኣይ እቲ ስራሕ ነቲ ስራሕ ዝምጥን ቦታ ኣበይ ተዝኸውን ይምረፅ ኢልካ ምሕታት እውን ኣገዳሲ ይኸውን እቲ ስራሕ ዝምጥን ቦታ ኣበየናይ ተዝኸውን እቲ ስራሕ ተመራፂ ይኸውን ወይ ከዓ ኣበየናይ ተዝኸውን ጠለብ ይህልዎ ኢልካ ምሕታት እውን ኣገዳሲ እዩ ምክንያቱ ንስኻ ክትቅመጠሉ ዝግብአካ ወይ ከዓ እቲ ድርጅትካ እቲ ስራሕኻ ክትከፍተሉ ዝግብአካ ቦታ ክትፈልጥ ኣለካ ኣብ ዘይኮነ ቦታ ከፊትካ ምንም ከፍ ናልበልካ ትርጉም የብሉ ግዴታ ነቲ ስራሕኻ ጠለብ ዝህልዎ ቦታ ምፍላጥ ኣገዳሲ ስለዝኾነ እዚ እውን ኣበየናይ ቦታ ከተዝኸውን ኣበየናይ ከባቢ ተዝኸውን ይምረፅ ኢልካ እውን ምሕታት ኣገዳሲ ይኸውን ብዝኾነ ኣብቲ ትካል እሱ ወይ ከዓ ኣብ ስራሕቲ ሕትመት ግዴታ ክስርሑ ዝግብኦም ወይ ከዓ ክማሉ ዝግብኦም መሰረታዊ ነጥብታትን ሕቶታትን ፀንጭቕካ ብምሕታት እኹል ዝኾነ መረዳእታ ምሓዝ የድልየካ ማለት እዩ። ኣብ ከይዲ ስራሕና ዝኾነ ኪሳራ ወይ ከዓ ሓደጋ ከም ዘጋጥመካ ኣሚንካ ምእታው ኪሳራ ከጋጥም ከም ዝኽእል ኣሚንካ ምእታው ኣገዳሲ እዩ። ዝኾነ ቢዝነስ ወይ ከዓ ስራሕ
كسجمر كتحسب كلها كسرع كقاتم كم زخل أمينك أفلما أما أخل بزي قدس حديقات كم زلوا مفلات وسانيو كل جزء العوض كتكون يدخل كم جماري دما بحد جزء جمير كتعوض يتصبر كسرع كم زقات مكا فتنا كم زقات مكا أمينك كسجمر لك زي دما نمدلاو أسي يزحق زكا بسنا أمرخ الدلو انتهينك نزخون يكون بده بزحشة من قدي فتحنا مقمات أيتسقم نقابلنا بده تاتكا ويكع حركة تاتكا نمقناس زخل استراتيجيات قديم كام حنصص نحدش بيزنس جماري بطعم أقداسي ገንዘብካ ንምምሕዳር ወይ ከዓ ንምውፋር ኣቐዲምካ ንሪስክ እንተጋጥም ምሕለውታ ዝኸውን ገንዘብ እንትተቐምጥ ንኽተቐምጥ ይሕግዘካ ብዝኾነ ግን ኣብ ዝኾነ ቢዝነስ ወይ ከዓ ስራሕ ኣብ መጀመርያ ከባቢታት ብፍላይ ከም ጀማሪ ቀልጢፍካ ንኽትዕወት ወይ ከዓ ለውጢ ንኽተምጽእ ዘይኮነሲ ኣብቲ ናይ መጀመርያታት ናይ ሕልኽልኻት ናይ ፈተና መሰናኽል ዝበዝሖ እዋን ምዃኑ ኣሜንካ ክትኣቱ ክትክእል ነይካ እዚ ናይ መጀመርያ ምስ ዓማዊልካ ትላለየሉ ቢዝነስካ ተፋልጠሉ እዋን እምበር ግዴታ ትርፊ ትረኽበሉ ወይ ከዓ ቀልጢፍካ ትዕወተሉ ኣብ ዝሓሸ ደረጃ ሓፍ ትብለሉ ከም ዘይኮነ ኣሜንካ ክትኣቱ ግድን ይብለካ ማለት እዩ ናይ መጀመርያ ክሳራኻ ነቲ ቀፂልካ ትኸዶ ግዜ ወይ ከዓ ነቲ ትቕፅሎ እዋናት ግን እንታይ ሰረት ይዘንብረልካ ወይ ከዓ ድልድል ዝኾነካ እቲ ናይ መጀመርያ እዋናት ትርፊ ትረኽበሉ ወይ ከዓ ቀልጢፍካ ለውጢ ተምፅሉ ዝኾነ ቀልጢፍካ ለውጢ ተምፅሉ እዋናት ዘይኮነሲ ዓማዊል ተተኣኻኽበሉ ስራሕኻ ተፋልጠሉ እዋናት እዩ ኣብዚ እዋን እዚ ድማ ክሳራ ከጋጥመካ ይኽእል ብዙሕ ፈተና መሰናኽል ከጋጥመካ ይኽእል ነዞም ፈተናታት ነዞም ክሳራታት እዚኣቶም ተፃዊርካ ክኢልካ ተፀሚምካ ምሕላፍ ናትካ ይኸውን እዚ ንምግባር ግን ቀዲምካ ክትዳለወሉ ቅድሚ ምጅማርካ ቅድሚ ቢዝነስ ምጅማርካ ቀዲምካ ብሓሳብ ተዳሊኻ ክትፀንሕ ከለኻ እዩ ኣብ መጀመርያ ክሳራ ሓደጋ ከጋጥምካ ከም ዝኽእል መሰናኽላት ክህልው ከም ዝኽእሉ ብሓሳብ ንኣእምሮኻ ኣእሚንካ ክትፀንሕ ክትክእል እኒካ ማለት እዩ እዚ ኩሉ ነገር ድልው ምስ ኮነ እቲ ዝዓበየ ነገር ዝመረፅካዮ ስራሕ ቶሎ ኢልካ ምጅማር እዩ ብዙሓት ሰባት ቢዝነስ ንምጅማር ኣብ ሓሳብ አንክሊል ኩሉ ግዜ ይሕልፉ ናይ ተግባር ሰባት ንምዃን ዕርዮም ይፅገሙ በዚ ምክንያት ድማ ንኻልኦት ፈተናታት ይቃልዑ ናጋ ሎሚ ኩሉ ግዜኦም ሃፍቶም ክእለቶም የባኽኑ ተግባር ንምውሳድ ይፈርሑ ፍርሒ ድማ እቲ ዝዓበየ ክሳራ እዩ ዘምፅእ እቲ ዝዓበየ ስሕተትና ዘይምጅማርና እዩ እንተነኣሰ ምጅማር ማለት ምምሃር እዩ ናይ መጀመርያ ሓፂርን ንእሽተይን ስጉምቲ እዩ ንፍርሒ ንዝተዓፀወና በሪ ቢዝነስ ፈንፂሕ ዝኸፍት እዩ ምጅማር ማለት ከምኡ ድማ ክርስዕ ዘይብሉ ነገር ኣብ መጀመርያ ናብ ባይታ ክንወርድ ከለና ናብ ስራሕ ክንጅምር ከለና ቀጥታ በቃ ባይታ ሕዝና ስራሕ ንምጅማር ክንዋፈር ከለና ሕጋዊ ብዝኾነ መንገዲ ስራሕ ክንጅምር ኣለና ሕጋዊ ዝኾነ መስፈርታት ኣማሊእና ምጅማር ንግዲ ፍቃድ መሓዝ ወሳኒ እዩ ንግዲ ፍቃድ ዘይብልካ ስራሕ ምጅማር ማለት ወይ ከዓ ንግዲ ፍቃድ እንተዘይሃልየካ ማንም ናይ ቀበሌ ተለኣኺ ወይ ከዓ ማንም ኣብ ጥቓኻ ዘሎ ዝኾነ ብሕጋዊ መንገዲ ዝሰርሕ ሰብ ይፅንድረልካ እንታይ ይኾኑ ነቶም ኣብቲ መጀመርያ ከጋጥሙኻ ዝኽእሉ ፈተናታት የጋድደልካ የበኣእሰልካ ናታቶም መራጎድ ይኸውን ማለት እዩ ስለዚ ኣብ መጀመርያ ዝኾነ ቢዝነስ ወይ ከዓ ስራሕ ክጅምረለኒ ኢልና ሓሲብና ናብ ባይታ ክንወርድ ከለና ሕጋዊ ብዝኾነ መንገዲ ምጅማር እውን እቲ ወሳኒ ጉዳይ እዩ ማለት እዩ ነዚ ዝፈቅድ ክፍተት ክንፈጥር የብልና እና እቲ ዝዓበየ ነገር እቲ ኩሉም ዝገበርና እቲ ዝዓበየ ነገር ናብ ባይታ ምውራድና እዩ ስራሕ ንዝጀምሮ እዩ ዝቐልል ካብ ምሕሳብ ምጅማር እቲ ዝቐለለ እዩ ካብ ምሕሳብ ናይ ተግባር ሰብ ምዃን እቲ ዝቐለለ እዩ ናይ ተግባር ሰብ ክትከውን ከለኻ ቢያንስ
እንዳኸሰርካ ትመሃር ኢኻ እንዳተፈተንካ ትመሃር ኢኻ እንዳተሰቕኻ ወይ ከዓ ብዙሓት ሓደጋታት እናወፅሕካ ካብቶም ሓደጋታትካ ብዙሓት ነገር ኢኻ ትመሃር ምክንያቱ እንታይ እዩ ነቶም መሰናኽላት ነቶም ፈተናታት ነቶም ሓደጋታት መፍትሒኦም ኢኻ ትእልሽ ዘለኻ ልክዕ ከምቲ ኣብዚ ሕዚ እዋን ንፀልማት ኣብሪሃ ፍጥረታት ከም ድላዮም ክዕንድሩ ከም ድላዮም ክንቀሳቀሱ ትሕግዝ ዘላ ኣምፖል ዝሰርሐ ተመራማሪ ናብ ከባቢ 1,000 ግዜ ፈተነ ገይሩ ይሰሪሕዋ 1,000 ግዜ ወዲቑ ንሓደ ሰብ ስራሕ ክጅምር ከሎ ኣብ ክንዲ መብረታዕ ሰባት እውን ምድኻም ባህርና እንድዩ ሰባት ታይለሞ ዘይትገድፎ ሓቂ 1,000 ግዜ ወዲቕካ ኒኻ ንምንታይ ዘይትገድፎ ኢሎሞ ንሱ ድማ ኖ ኣነ 1,000 ግዜ ኣይወደቕኩን 1,000 ክሰርሑ ዘይኽእሉ መንገድታት ተዓዚበ ኢሉ መሊሱ ኣሎ ማለት እዩ ስለዚ ክንዲ ዝበዝሑ ፈተናታት ክንዲ ዝሓየለ ይሓይል መሰናኽላት ክንዲ ዝበርትዕ ዝበፅሐና ሓደጋታት ንዓና ከም መምሃሪ እዩ ዝኾነና እምበር በቶም ፈተናታት በቶም ሓደጋታት በቶም መሰናኽላት ነክንሰዓር ኢድና ክንህብ የብልናን ክለኩም ይደሊ እቲ ዝዓበየ ነገርና እንታይ እዩ ዝኾን ሎ ማለት እዩ ምጅማር ምውዳቕ ምጅማርና ሓደ ዓብይ ነገር እዩ እቲ ሻድሻይና ናብ መጨረሻ እንታይ እዩ ዝኸውን ማለት እዩ በቃ ሕዚ ኩሉ ዓይነት ምድላዋትና ወኪልናስ ናብ ባይታ ወሪድና ኣለና ስራሕ ጀሚርና ኣለና ስራሕ ክትጅምር ከለኻ ወይ ከዓ ናብ ባይታ ክትወርድ ከለኻ ሕዚ ንምንታይ ኢኻ ንዓማዊል ኢኻ ግልጋሎት ክትህብ ንተጠቀምቲ ኢኻ ግልጋሎት ክትህብ ስለዚ ብፅሬት ምግልጋል ዓሚል ኣስጢምካ ምሓዝ ተመጣጣንን ፍትሓውን ዝኾነ ዋጋ ምጥቃም እቲ ሻድሻይ ነጥቢ ይኸውን ኣሎ ማለት እዩ ስራሕ ምስ ጀመርካ ንዓማዊልካ ብፅሬት ምግልጋልን ምስ ትብሃልን ኣዝዩ ወሳኒ እዩ ዓማዊልካ ናይ ቢዝነስካ ኣስናን እዮም ዓማዊልካ ንጉሳት ቢዝነሳትካ እዮም ብፅሬት ስራሕኻ ኣቀባብላኻ ሞያኻ ሕጉስ ዝኾነ ዓሚል ንኻልኦት ከም ዘውርየልካ ኩሉ እቶም ዘይሕጉሳት እውን ብተመሳሳሊ ብዙሕ እዮም ዝናገሩ ስለዚ ዓሚል ብጥንቃቐ ምሓዝ ወሳኒ እዩ ዓሚል ኣስጢምካ ምሓዝን ተመጣጣኒ ዋጋ ምጥቃምን ናይ ሕዚ ጥራሕ ዘይኮነሲ ናይ ፅባሕ ዘይንቕነቕ ስረት ኢኻ ትንብር ዘለኻ ናይ ፅባሕ ዘይንቕነቕ ስረት ኢኻ ትነድቕ ዘለኻ ስለዚ ኣብ ናይ መጀመርያ እዋናትካ ወይ ከዓ ቀጥታ ካብ ሓሳብ ናብ ባይታ ክትወርድ ከለኻ ስራሕ ክትጅምር ከለኻ ቢዝነስ ክትጅምር ከለኻ ኣብ መጀመርያ ክትገብሮ ዝግብአካ ነገር እንታይ እዩ ማለት እዩ ንዓማዊልካ ኣስጢምካ ምሓዝ ንዓማዊልካ ካች ምግባር እዩ ብምንታይ ብፅሬት ስራሕኻ ብምንታይ ብተመጣጣኒ ዋጋኻ ብምንታይ ብኣቀባብላኻ ንዘለና ሰባት እዞም መሰረታዊ ዝኾኑ 6 ነጥብታት ተኸቲልና ቢዝነስ ክንጅምር እንተኽኢልና መወዳእታና ዕውታት ኢና ኣብዛ ቪድዮ እዚኣ ብዙሕ ቁም ነገር ከም ዝረኸብኩም ተስፋ ይገብር ምናልባት ይጠቕሞም እትብልዎም መሓዝትኩምን ቤተሰብኩም ኣዕረኽትኩም ድማ ላይክ ሼር ብምግባር ክባፅሕ ግበሩ ሰብስክራይብ ብምግባር ድማ ቤተሰብ እዚ ቻናል ኮኑ ክሳብ መወዳእታ እዚ መደብ ስለ ዝተኸታተልኩም ኣዕርየ ዝመስግን ኣብ ቀፃሊ ብኻሊእ ኣዝዮም ሓገዝቲ ኣገደስቲ ጠቐምቲ መሃርቲ ብዝኾኑ ቪድዮታት ክሳብ ንራኸብ ደሓን ቀኒ እዩ